ድሕሪ ነዊሕ ናይ ስደት ዓመታት ክረኽቦም ኢለ ሓሲበዮም ዘይፈልጥ መተዓቢተይ ኣብ ኣዲስ ኣበባ ይረኽቦም እሞ፣ ካብዞም ኣዝየ ዝፈትዎም መተዓቢተይ ከኣ ሓንቲ ለባምን መስተውዓሊትን ኢልና ንጽውዓ ቅድም ኣብ ኣስመራ ጎረቤትና ዝነበረት እያ። ኣብ ገዛውትና ከኣ ካብተን ኣዝያ ዝድለያን ዝጥመታን ሓንቲ እያ ነይራ። ስድራይ ምስ ደወሉ ከኣ እዛ ለባም ጎረቤትና ከም ዝረኸብኩዋ ብኣኣ ድማ ኣዝየ ከም ዝተሓጎስኩ ነገርኩዎም። ናብራ ስደት ይኸብዶ ኣሎ ኢሎም ይሓስቡ ስለ ዝነበሩ፣ ደቂ ዓደይ ብምርካበይ ኣዝዮም እዮም ተሓጒሶም። ከምዚ እንዳበልና እውን እዩ ናተይን ናታን ርክብ እንዳተረረን እንዳሰጠመን ዝኸደ። ኣብቲ መጀመርያ መዓልቲ ምስ ተራኸብና፣ ከምቲ ኣነ ብንእስነትና ከለና ትምነዮን ትደልዮን ዝነበረት ኮይነ ረኸብኳን። ናብራ ስደት ኩሉ መደባታ ኣጥፊእዎ፣ ፕሮሰስ ሰሊጥዋ ንወጻኢ ክትከይድ ጥራይ እምበር፣ ተማሂራ ህይወታን ህይወት ስድራኣን ክትቅይር እትደሊ ሰብ ኣይነበረትን። ኣዝየ ሓዘንኩ። ምኽንያቱ ኩላትና ካብቲ ንምነዮ ዝነበርና ዘንቢልና፣ እንታይ እዩ እቲ ድሌትና ከማን ዘይንፈልጥ ሰባት ኢና ኮይና። ኣነ እንተኾንኩ ኣብ ኣዲስ ኣበባ ስራሕ እንተረኸብኩ ብዝብል ናብትን ናብትን ክብል እምበር ትምህርተይ ክቕጽል ሓሳብ ኣይነበረንን። ኣብዚ ግዜ እዚ ሓደ ጎረቤትና ንምንታይ ሞያ ዘይትመሃር ምስ በለኒ፣ ቀዳመይቲ ኣብ ኣእምሮይ ዝመጸት ንሳ እያ ነይራ። ደዊለ ከኣ ሞያ ዘይንመሃር፣ እታ ኮርስ ን4 ወርሒ እያ ኢለ ሓሳበይ ኣቕረብኩላ። በቲ ዘቕረብኩላ ሓሳብ ኣዝያ ተሓጒሳ። እንታይ እንታይ ከም ዘድሊ ከኣ ክትሓተኒ ጀመረት። ኣብ ሰዓት እዚ ናይ ስደተኛታት ወረቐት እንተሃልይኩም ካልእ ኣየድልየኩምን እዩ ኢሎም ስለ ዝነበሩ፣ ኣነን ንሳን ን4 ወርሒ ተማሂርና። እዚ ግዜ እዚ ንዓና እቲ ኣብ ህይወትና ዝነውሐ ግዜ ዘሕለፍናሉ እዩ ነይሩ። ከምዚ እንዳበልና ከኣ ብዛዕባ መጻኢ መደባትና ክንዘራረብ ጀመርና። እዚ ትምህርቲ ምስ ወዳእና ስራሕ ክንጅምር፣ ብድሕሪኡ ከኣ ስድራና ቁሩብተይ እንተሓጊዞምና ከኣ ናትና ትካል ከፊትና ህይወትና ክንቅይር ኢና ኢለ ብዙሕ ካልእ ሓሳባት ኣማኸርክዋ። ኣዝየ ኣፍቀርክዋ። ፍቕረይ ከኣ ክገልጸላ ጀመርኩ። ንሳ እውን ማዕረ ክንድኡ ቀሪቡ ከዕልላ ዝኽእል ሰብ ኣነ ምዃነይን ከም ተፍቅረኒ እውን ትገልጸለይ ነበረት። ስድራይ ክድውሉ ከለዉ ከኣ ምስታ ለባም ጎረቤትና ዝምድና ከም ዝጀመርኩ ነገርክዎም። ኣብቲ መጀመርታ እኮ ኣደይ ተሓጒሳ እኳ እንተነበረት፣ ኣብ ኣዲስ ኣበባ ከይተርፍ ኢላ ስግኣት ከም ዘለዋ፣ እዞም ደቀይ ንኹሉ ከተርክብሉ ኢኹም፣ ርግእ በሉ እንዳበለት ናይ ልባ ከተማኽረኒ እያ ዝጀመረት። ስድራይን ስድራኣን ጽቡቕ ስለ ዝፋለጡ፣ ብሓንሳብ ምህላውና ንኽልቲኦም ስድራ ቤት ዘቕስን እዩ ነይሩ። ብኹሉ ነገር ልበይ ዓሪፉለይ፣ ብዛዕባ መጻኢና ክሓስብ፣ ምስ ኣፍቃሪተይ ዝህልወኒ ግዜ ከመይ ክጥቀመሉ ከም ዘለኒ ከሰላስል ተስፋይ ተሓዲሱ፣ ዋላ እኳ ዘለናዮ ቦታ ሰሪሕካ ንኽትነብረሉ ብዙሕ ሰብ ዘይግምቶ እንተኾነ፣ ኣነ ግን ከም ዝከኣል ኣሚነ ብዛዕባ ስራሕ መደባት ከውጽእ እየ ጀሚረ። ምስ ኣፍቃሪተይ እውን ንመጻኢ ብምሕሳብ ካብቲ ኣሕዋትና ዝሰዱልና ሰልዲ እንዳቆጠብና ገንዘብ ክንእክብ ጀመርና። ኣብ ከምዚ ኩነታት ከለና ግን ከምቲ ኩሉ ግዜ ዘጋጥም ዘይምርግጋእ ኣበጊስዎ ብብዝሒ ኤርትራውያን ክግፈፉ ዘይተሓስበ ኩሉ ሰብ ገገዝኡ ኮፍ ክብል ተገዲዱ። ኣብዚ ግዜ እዚ ንሕና እውን ከም ሰብና ኣብ ገዛና ኮፍ ክንብል ተገደድና። ርክብና ኣብ ደገ ዝነበረ ሕጂ ግን ኣብ ገዛ ብሓንሳብ ክንውዕል ጀመርና። ኣብዚ ግዜ እዚ ከም ፍቑራትን ከም መንእሰያትን መጠን እቲ ፍቑራት ዝገብሮ እንዳገበርና ብሰሓቕን ብጸወታን ግዜና ነሕልፎ ነበርና። ካብ ልቢ እየ ዘፍቅራ። ንዓኣ ዝነበረና ኣኽብሮት እውን መሊሱ እዩ ዝውስኽ። ከምዚ ኢልና ግን ኣይቀጸልናን። ስድራኣ ነቲ ዝነበረ ኩነታት ምኽንያት ብምግባር ነቲ ሕጂ ምስ ስድራይን የሕዋተይን ዘባእሰን ዘሎ ነገር ከም ዝለዓዓል ክገብሩ ንዓኣ ሓደ ካብ ደገ ክምርዓዋ ከም ዝደለየ ክነግሩዋ ጀመሩ። ንሳ እውን ነቲ ሓሳብ ንዓይ ነገረትኒ። ዋላ እኳ ንሳ ኣቕሊላ እንተረኣየቶ ንዓይ ግን ቀሊል ኣይነበረን። ስድራኣ ደጋጊሞም በዛ ኣርእስቲ ናብኣ ምድዋል ኣይቋረጹን። ንሳ ንዕኦም ኮነ ንዓይ ብሓሳባቶም ከም ዘይትሰማማዕ እያ ትዛረብ። ንሳቶም ከኣ እቲ እትሓስቦ ዘላ ሓሳብ ትኽክል ከም ዘይኮነ፣ ኣብ ኢትዮጵያ ትካል ከፊትካ ንኽትነብር ከም ዘየዋጽእ፣ ዝሓይሽ ከም ዝመረጹላን ምንጋሮም ኣየቋርጹን። ኣዝያ መልክዐኛ፣ ብጠባይ እውን ዝወዳደራ የብላን። ነዚ ርእዮም ንኽወስድዋ ዓይኖም ከም ዘይሓስዩ ይፈልጥ እየ። ካብዚ ተበጊሰ ኣነ እውን ክርብሻን ከጨንቓን ጀመርኩ። ዝነበረ ኩነታት እውን ኣይሓገዘናን። ጸቕጢ ናይ ስድራኣ እንዳበርትዐ እዩ ከይዱ። ንዕኡ እንተተመሪዓ ቀልጢፉ ፕሮሰስ ገይሩ ኣሜሪካ ክወስዳ እየ ከም ዝበሎም ክነግርዋ ጀመሩ። እዚ እውን ሓደ ውሳኔ ንኽትውስን ዘገደዳ ሓሳብ እዩ። ኣብቲ ሽዑ እዋን ኮይነ ንኹሉ እትሓተኒ ሕቶ ብርእሰ ተኣማንነት ክምልሰላ ዓቕሚ ኣይነበረንን። ብዙሕ ዘይንራኸብ ስለ ዝነበርና ንዓኣ ሕቶ ዝኾና ነገራት ብቴክስት እንዳሰደደት ክትሓተኒ ጀመረት። ሓዳር ጌርና ክንክእሎ ዲና? ምስ ወለድናኸ እንታይ ክንገብር ኢና? እቲ ዝሓሰብናዮ ናይ ስራሕ መደብ እንተዘይሰለጠናኸ? እንዳበለት ሕቶታት ከተብዝሓለይ ጀመረት። ብጀካ ንዓኣ ምፍቃረይ ካልእ ዝሓዝክዎ ነገር ስለ ዘይብለይ ኣምላኽ ይፈልጥ ጥራሕ እዩ ነይሩ መልሰይ። ናተይ መልሲ ናይ ቤተሰባ ድፍኢት እቲ ዝነበረ ኩነታት ተደራሪብዋ ይመስለኒ ቀልጢፋ ብሓሳባቶም ክትሰማማዕ ከኣለት። ውሳኔኣ ንዓይ ኣየፍለጠትንን፣ ግን ከኣ ካባይ ረሓቐት። ድሕሪ ቁሩብ ኣዋርሕ ዝወሰነቶ ውሳኔ ንስድራኣ ኣፍለጠቶም። ኣነ ዋላ ሓንቲ ከይፈለጥኩ ውሳኔኣ ብመንገዲ ስድራይ ኣባይ በጽሐ። ስድራይ እታ መሓዛኻ ኣፍቃሪተይ ትብላ ደኣ ትምርዖ ከም ዘላ ብስድራኣ ጌርና ፈሊጥና። ኣዝየ ሰንበድኩ። ኩሉ ሓሳባታ ክርድኣኒ ኣይከኣለን። ምስ ነብሰይ እንታይ ደኣ ከምኡ ሓይሽ ኢላ እንዳበልኩ ብዛዕባኣ ክሓስብ፣ ኣብ መጀመርትኡ ነዚ ፈተና ክትሰግር ዘይከኣለት ናተይ ስለ ዘይኮነት እያ እምበር ቀልጢፋ ኣይምሰደዐትን ብምባል ነብሰይ ከጸናንዕ ጀመርኩ። ብዙሕ ግዜ ክድውለላ፣ ቴክስት ክጽሕፈላ ፈተንኩ፣ መልሲ ግን ኣይትህበንን። ኣብ መወዳእትኡ እውን ንገዛኣ ክኸይድ ተበገስኩ። ከይደ ድማ መሓዛኣ ክትረኽበኒ ከም ዘይትደሊ፣ ሕማቕ ከም ዘላን ነገረትኒ። ደፊኤ ናብ ውሽጢ ገዛ ኣተኹ። ነፍቃሪተይ ረኺበ እውን ኩሉ ነገር ከም ዝሓልፍን ዝወሰነቶ ውሳኔ ደጊማ ክትሓስበሉ ከም ዘለዋ ነገርኳ። ንሳ ግን እንታይ ክንገብር ኢና ክብለካ ከለኹ እኮ ትምልሰለይ ኣይነበርካን ብምባል ኩሉ ዝመደብናዮ መደባት ትኽክል ከም ዘይኮነ፣ እንተዘይሰሊጡ እውን ደቅና ከምቲ ናትና ኣሸጋሪ ናብራ ንኽነብሩ ክንፈርዶም ኢና ብምባል ናተይን ናታን ርክብ ቅኑዕ ከም ዘይኮነ ክትነግረኒ ጀመረት። ካብ መልሳ ፈጺማ ከም ዝቖረጸት እየ ተረዲኤ። ብሕርቃን ተላዒለ እውን ገዲፈያ ንገዛይ ተመለስኩ። ጓህየይ ኣብ ውሽጠይ ክወጻለይ ኣይከኣለን። ድሕሪ ቁሩብ ሳምንታት እቲ ክምርዓዋ እዩ ዝተባህለ ሰብ መጺኡ ተራኺቡ። ብዕድመ ኣዝዩ ካብኣ ዝዓቢ ይኹን እምበር ኣቐዲማ ኩሉ ነገር ወዲኣ ስለ ዝጸንሐቶ እቲ ዝግበር ኩሉ ነገር ገይሮም ኣብ ውሽጢ ሓጺር መዓልታት ናይ ቃል ኪዳን ስነ ስርዓት ገበሩ። ጎረባብቲ ስለ ዝነበርና ኩሉ ዝግበር ነገራት ንምፍላጥ ይጽገም ኣይነበርኩን። መርዕኦም ኣብ ሆቴል ገይሮም ከኣ እቲ ዝተመርዓዋ ሓደ ወርሒ ብሓንሳብ ድሕሪ ምጽናሕ ናብ ዓዱ ተመልሰ። ዋላ እኳ ከም ዝተመርዓወት ይፍለጥ እምበር ልበይ ግን ምስኣ ስለ ዝነበረ እዩ መስለኒ የእጋረይ ናብቲ ንሳ ትነብረሉ ገዛ ዘወር ምባል ኣይሓደግኩን። እዚ ዝተዓዘቡ ደቂ ገዛውትና እንተተመለሰትኒ ኢሉ ሓሲቡ ድዩ በዚ ዝመላለስ ኢሎም ከም ዝሓምዩኒ ብኣዕሩኽተይ በጽሓኒ። ኩሉ ነገር ተደራሪቡኒ ዋላ የዕሩኽተይ ምሳይ ከለዉ ጽምዋ ክስምዓኒ ጀመረ። ከይተረድኣኒ ሰብ ምጽላእ በይነይ ምዃን ደስ ክብለኒ ጀመረ። እዚ ዝተዓዘቡ የዕሩኽተይ ኣንታ ከይትጽለል ኣጆኻ እባ እንዳበሉ ከጸናንዑኒ እኳ እንተፈተኑ ፈጺሙ ንዕኦም ዝሰምዕ እዝኒ ኣይነበረንን። ከምዚ ኢለ 7 ወርሒ ዝኣክል ምስ ገበርኩ ካብ ገዛኣ ወጺኣ ናብ ድኳን ክትከይድ ኣነ እውን ከምኡ ካብ ገዛይ ክወጽእ ኣማዕድየ ረኣኽዋ። ዘይከም ቀደማ ኣዝያ ገዚፋ ነብሰ ጾር ከም ዝኾነት ተዓዘብኩ። ንሳ እውን ከም ገለ ክትብል ረኣየትኒ እሞ ሰንቢዳ እንዳጎየየት ናብ ገዛኣ ተመልሰት። ካብዚ ግዜ እዚ ጀሚረ ፈጺመ ክቐብጻ፣ ከም ዘይፈልጣ ክርስዓ እውን ብምውሳን ልበይ ጨከነ። ከም ብዕላል እውን ክትለዓል ኣይደልያን። ናተይን ናታን ርክብ ብኸምዚ መንገዲ ክዕጾ እዩ ኢለ ፈጺመ ሓሲበ ኣይፈልጥን እየ። ሓደ ግዜስ ትምለሰኒ ዶ ትኾን እንዳበልኩ ቁሊሕ ዝበልኩለን መዓልታት ኣጣዓሳኒ። ከይተረድኣኒ ውሽጠይ ሓይሊ ተሰሚዕዎ ናተይ ናብራ ንኽጅምር ሃንደበት ወሰንኩ። ኣዕሩኽተይ ክሳዕ ዝገርሞም መደባተይ ክሰርዕ፣ ስፖርት ክጅምር፣ ሓድሽ ዝኾነ ህይወት ክምስርት ከም ዝቖረጽኩ ነገርክዎም። ንሶም ከኣ እዚ ሪኦም ኣዝዮም ተሓጒሶም። ኣጆኻ እንኳዕ ደኣ ኣብዚ በጻሕካ እምበር ዝተቐመጠልካ ሓድሽ ነገር ኣሎ እንዳበሉ ተስፋይ ዘሐድስ ዘረባ ክዛረቡኒ ጀመሩ። ድሕሪ ነዊሕ መዓልታት ኣብ ገጸይ ፍሽኽታ ክረኣይ ጀመረ። ተስፋ ዘለዎ ካብ ውሽጢ ዝነቐለ ፍሽኽታ። ነዊሕ ከይጸናሕኩ ስፖርተይ ክሰርሕ፣ ገለ ስራሓት እውን ክደሊ ጀመርኩ። ኣብ ከምዚ ኩነታት ከለኹ ስድራይ እውን ብኣፍቃሪተይ ዝወረደኒ ነገር ኩሉ ይፈልጡ ስለ ዝነበሩ፣ ብፍላይ ከኣ እቲ ኣብ ደገ ዝነበረ ሓወይ ሕማቕ ከም ዝነበርኩ ስለ ዝፈልጥ ሞራለይ ንኸሐድስ ብዙሕ ግዜ እዩ ፈቲኑ። ሕጂ ኸኣ ደጊመ ምብርባረይ ርእዩ ነቲ ምስ ኣፍቃሪተይ መዲበዮ ዝነበርኩ ናይ ባርቤሪ ስራሕ ንኽጅምሮን ናይ ኣዲስ ኣበባ መንቀሳቐሲ ከውጽእን ዝተወሰነ ገንዘብ ለኣኸለይ። ቀልጢፉ ኩሉ ሰሊጡኒ ኸኣ መንቀሳቐሲየይ ሓዝኩ። ናተይ ዝብሎ እንዳ ባርቤሪ እውን ከፈትኩ። ኩሎም ኣብ ከባቢና ዝነበሩ ሰፈርቲ ብፍላይ ከኣ ኤርትራውያን ኣባይ መጺኦም እዮም ዝቕምቀሙ። ከምዚ ኢለ እንዳሰራሕኩ ኸኣ ንነብሰይ ኮይነ እቲ ሓወይ ንመበገሲ ኢሉ ዝለኣኸለይ ሰልዲ ክመልሰሉ ዓቕሚ ረኸብኩ። እንተኾነ ግን ዓቢ ሓወይ ክሕግዘኒ ኢሉ ዝሃበኒ ስለ ዝኾነ ሰሪሕካ ህይወትካ ተለወጠሉ ብምባል ምቕባል ኣበየኒ። ካብ ዝተበጊሰ ዝኸፈትኩዋ ትካል ካብ ክልተ ኩርሲ ናብ ኣርባዕተ፣ ካብ ኣርባዕተ ኩርሲ ኸኣ ናብ ሽዱሽተ ሰፍሐት። ልዕሊ ዝኾነ ሰብ ኣዝየ ዕድለኛ ኮይነ ኣምላኽ እውን ሓጊዙኒ ኩሉ መደባተይ ብዓወት እየ ዝሰርሖ ነይረ። ልዕለይ እውን ሕጉስን ህዱእን ሰብ ኣይነበረን። ኣብ ሰዓት እዚ ከለኹ ኸኣ እየ ንእዝኒ ዘይምቹእ ዘረባ ክሰምዕ ዝጀመርኩ። እዛ ኣፍቃሪተይ ነበር ሃንደበት ስማ ብወረ ክለዓል በቶም ናብ ስራሕና ዝመጹ ዓማዊል ክትሕመ ሰማዕኩ። ንሳ ኣደ ሓንቲ ቆልዓ ኮይና ሰብኣያ ተመርዕዩ ኣጥኒስዋ ከይዱ። እታ ቆልዓ ካብ ትውለድ ደዊሉላ ከም ዘይፈልጥ ጥራሕ ዘይኮነስ ዝገደደ ከኣ ኣብ ኣሜሪካ በዓል ሓዳርን ኣቦ ኣርባዕተ ቆልዑት ምዃኑ ነገሩኒ። ኣብዚ ግዜ እዚ ሕማቕ ከም ዘላ ስለ ዝሰማዕኩ ደሃያ ክገብር ኣለኒ ብምባል ደጋጊመ እኳ ክድውለላ እንተፈተንኩ ክትቅበለኒ ኣይከኣለትን። ንመሓዛኣ ረኺበ ከኣ ዘላቶ ኩነታት ከመይ ምዃኑ ሓተትኩዋ። ሰብኣያ ደሃይ ስለ ዘጥፍአ ከም ቀደሙ ስለ ዘይኮነን ኣብ ሕማቕ ኩነታት ከም ትርከብ፣ ምስ ስድራኣ እውን በዚ ዝመጸ ጽቡቕ ከም ዘየላ ነገረትኒ። ኣዝየ ጓህኹ። ሰብኣያ ኣብ ደገ ሓዳር ከም ዘለዎ፣ ኣቦ ኣርባዕተ ቆልዑት ምዃኑ ከም ዝሰማዕኩ፣ እንተኾነ ግን ንዓኣ ከይትነግራ ኣጠንቀቕኩዋ። ዋላ እኳ ምሳኣ ከተራኽበኒ፣ ዝኾነ ዘድልያ ሓገዝ እንተሃልዩ ክሕግዛ ከም ዝደሊ እንተነገርኩዋ፣ መሓዛኣ ግን ቤተሰባ ስለ ዝሕግዝዋ ዋላ ሓንቲ ናይ ገንዘብ ጸገም ከም ዘይብላ፣ እንተኾነ ግን ብዛዕባኻ ክለዓል ከሎ ከም ትሓርቕን ደስ ስለ ዘይብላን ከተራኽበኒ ከም ዘይትኽእል ነገረትኒ። ኣብ ከምዚ ኩነታት ከለኹ ኣነ ናብኣ ንኽኸይድ ወሰንኩ። ነቲ ኣዝዩ ዝቐርበኒ ዓርከይ ከኣ ነዚ ሓሳብ ኣካፈልክዎ። ንሱ ግና እቲ ንሳ ዝገበረትኒ ግዲ ተሰሚዕዎ፣ እዛ ትማል ትማል ንዓኻ ልብኻን ህይወትካን ዘበላሸወት ናብኣ ክኸይድ ሕማቕ ኣላ ትብለኒ? እንዳበለ ክጸርፈንን ክገንሓንን ጀሚሩ። ኣነ ግና እቲ ዝዛረበን ዘሎ ቅኑዕ ኮይኑ ስለ ዘይተሰምዓኒ፣ በቃ ሱቕ በል ኢለ ሓሳባተይ ንኽገብር ወዳእኹ። ነታ ቆልዓ ዘድሊ ነገራት ገዛዚኤ መዓንጣይ ሸጥ ኣቢለ ናብ ገዛኣ ኣምራሕኩ። ኣትየ እውን ድሕሪ ክንደይ እዋን ዝርእዮ ዘለኹ ገጻ እንዳረኣኹ ዓይኒ ዓይና እንዳጠመትኩ ጠጠው በልኩ። ንሳ ኸኣ ሓንሳእ ምስ ረኣየትኒ ገጻ ናብታ ኣብ ዓራት ደቂሳ ዝነበረት ህጻን ብምጥዋይ ክትነብዕ ጀመረት። እዚ ርእየ ብቕልጡፍ ናብኣ ብምጽጋዕ ኣብ ብርካ ወዲቐ፣ "በጃኺ ኣይትብከዪ፣ ኣነ ኩሉ ግዜ ኣብ ጎንኺ ኣለኹ" እንዳበልኩ ከጸናንዓ ፈተንኩ። ንሳ ግን ነተን ኣብ ኣብራኻ ዝሓዛ ኣእዳወይ እንዳደፍአት፣ "ኪደለይ፣ ውጸለይ" ክትብለን ጀመረት። ኣነ ኸኣ ካብቲ ዝተንበርከኽክዎ እንዳተንሳእኩ፣ "ከምኡ ኣይትኹኒ በጃኺ፣ ከምዚ እኮ ኣይነበርክን" ምስ በልክዋ፣ እቲ ውጸለይ ትብለኒ ዝነበረት ቃላ ብምቕያር፣ "በጃኺ ኣይትሓዘለይ፣ ኣነ ዝገበርክዎ ነገር ቅኑዕ ኣይኮነን ነይሩ። ኣብዚ ሕጂ እዋን ዘጓንፈኒ ዘሎ ነገር እንታይ ምዃኑ ይርድኣኒ የለን። ካብ ቅድሚ ዓይነይ ተትእልየለይ ደስ ምበለኒ። ንምንታይ መመሊስካ ቃንዛ ትኾነኒ?" በለትኒ። "ኣጆኺ፣ ኩሉ ነገር በብግዚኡ ይዕረ እዩ። ረኣዪ እንዶ፣ ረኣዪ እንዶ ኣነ። እቲ ኩሉ ክፉእ ግዜ ሓሊፉ፣ ግን ከኣ ከም እንደገና በርቲዐ፣ እቲ ምሳኺ ከውጽኦ ዝሓሰብኩ ትካለይ ከፊተ፣ ሕጂ ኣብ ጽቡቕ ኩነታት ኣለኹ። ንሱ ሰሚዐ እየ። ሕጂ ክትደግመለይ ከለኻ ማዕረ ክንደይ ቃንዛ ይስምዓኒ እንተትፈልጥ፣ ከምዚ ኣይምበልካን።" ኣነ ኸኣ ትቕብል ኣቢለ፣ "ከምኡ ኣይትበሊ፣ ንስኺ እውን ሓንሳእ እንድሕር በርቲዕኪ ከምዚ ናተይ ክትገብሪ ትኽእሊ ኢኺ" እንዳበልኩ ተስፋ ክህባ ጀመርኩ። ኣነ ኣደ ቆልዓ እየ፣ ተስፋ ዘለኒ ሰብ ኣይኮንኩን። ከምቲ ሕጂ ዘለኻዮ ክኸውን ኣይክእልን እየ። እቲ ዝተመርዓወኒ እውን ህይወተይ ኣመሳቒሉ ጠፊኡ። ምኽንያቱ ዘይፍለጥ ስድራይ ከሐጉስ ክብል ሕማቕ ውሳኔ ወሲነ። ነፍሰይ በዲለያ። ሕጂ ኸኣ በጃኻ ግደፈኒ ምስ በለትኒ፣ "ደሓን፣ ከምኡ ኣይትበሊ። ንስኺ ክትሰርሒ ትኽእሊ፣ ዘለኪ ሞያ እውን ዝተኣመነልኪ ሰብ ኢኺ። ቁሩብ ጓልኪ ጉብዝ ምስ በለት ስራሕ ክደልየልኪ እየ" ብምባል ኣብ ስራሕ ሰብ ይጽበየኒ ከም ዘሎ ነጊረያ ካብኣ ወጻእኩ። ኣጠማምታኣ ከምቲ ናይ ቀደም ግዜ ፍቕርና የዒንታ መሊኣ ክትጥምተኒ፣ ሓንሳእ ድማ ሰሰሪቓ ክትጥምተኒ ከላ ንዓይ ክትርኢ ትሳቐ ከም ዘላ እየ ኣስተውዒለ። ብዝኾነ ሕጂ እውን ድሕሪ ክልተ ወርሒ እንዳኸድኩ ከጸናንዓን ኣጆኺ ክብላ እውን ኣይገደፍክዎን። ነቲ ኣብ ደገ ዘሎ ሓወይ እውን ኩሉ ዘጋጠማን ኣብ ከመይ ኩነታት ከም ዘላን ነጊረዮ ኣዝዩ ሰንቢዱ። "ደሓን፣ ዝኾነ ሓገዝ እንተደልያ ሓግዛ፣ ሕማቕ እያ ረኺባ" በለኒ። ኩሉ ንዓኣ ዘጋጠማ ርእየ ከም ተበዳሊት እምበር ከም በዳሊት ገይረ ክቖጽራ ኣይከኣልኩን። ሕሉፍ ሓሊፍኒ፣ ነቲ ንህይወታ ዘባላሸዋ ሰብኣይ ማዕሪኣ ክጸልኦ ጀመርኩ። ኩሉ ሰብ ጌገኛ ምዃና እንዳፈለጠ፣ ኣነ ግን ሕጂ ጌጋኣ እንታይ ምዃኑ ክረኣየኒስ ኣይከኣለን። ናብ ገዛኣ እንዳተመላለስኩ ኣጆኺ ክብላ ተስፋ ክህባን ጀመርኩ። ቁሩብ ጽንሕ ኢላ እውን ናታ ትካል ክህልዋ ከም ትደሊ፣ ግን ከኣ ክሳዕ ሽዑ ተቖጺራ ትሰርሓሉ ስራሕ ከማጽኣላ ነገረትኒ። ኣነ ኸኣ ነታ ቆልዓኸ ኣበይ ገዲፍክያ ክትከዲ ኢለ ሓተትክዋ። መሓዛኣ ፍርቂ መዓልቲ ስለ ትሰርሕ ምስኣ ገዲፋታ ክትከይድ ከም ትኽእል ነገረትኒ። ቀጺላ እውን እቲ ዝተማሃረቶ ናይ ጸጉሪ ስራሕ ንኸይትርስዖ ንግዚኡ ክትሰርሓሉ ከም ትደሊ ነገረትኒ። ኣነ ኸኣ ጓላ እናተኸታተለት ሕልፍ ሕልፍ ኢላ ናብቲ ናተይ ስራሕ እንዳመጸት የእዳዋ ክተጽሪ ነገርክዋ። ከምዚ ኢላ ኸኣ ኣብ መዓልቲ 2-3 ሰዓት እንዳሰርሐት ኣብቲ ኣነ ዝሰርሓሉ ክትሕግዝ ጀመረት። ግዜ እንዳወሰድና ምስ ከድና ከም ብሓድሽ ተመሊሰ ኣብ ልበይ ቦታ ክህባን ከፍቅራን ጀመርኩ። እዚ ነገር ስድራይ እንተሰሚዖም ክቕበሉኒ ከም ዘይክእሉ ፍሉጥ እዩ። ምኽንያቱ ንሳ ዝተመርዓወትሉ ግዜ ስድራይ ምስ ስድራኣ በቲ ዝተገብረ ነገር ሕጉሳት ኣይነበሩን። ኩሉ ኩነታተይ እውን ስለ ዝፈለጡ ደጊመ ናብኣ ምምላስ ክቕበልዎ ከም ዘይክእሉ ፍሉጥ እዩ። ናብ ኣደይ ክድውል ከለኹ ኸኣ እዛ ኣፍቃሪተይ ዝነበረት ጓል ኩሉ ዘጋጠማ ነገር ነጊረ ምሳይ ትሰርሕ ከም ዘላ ነገርኩዋ። ኣደይ በዚ ነገር ደስ ኣይበላን። ሕጂ እኮ ንሳ ኣደ ሓደ ቆልዓን ሓያምን ኮይና እያ። እንታይ ክትገብር ኢኻ ምሳኻ ክተቕርባ ዘለኻ? እንዳበለት ክትዛረበን ጀመረት። ትማሊ ትማሊ ድኻ ስለ ዝኾንካ ሃብታም ረኺባ ኢላ ገዲፋትካ ከይዳ። ሕጂ ብሓንሳብ ክትኮኑ ፈጺሙ ዝጥዕም ኣይኮነን" ብምባል ኩሉ ነገር ኣቐዲሙ ተረዲእዋ ይመስለኒ ከተጠንቅቐኒ ጀመረት። ተገምጢለ ነደይ ከም ጨካን ክርእያ ጀመርኩ። ምስ ኣደይ ክቋየቕ ኣይመረጽኩን። "ጽቡቕ ኣለኺ" ክብላ ጥራሕ እየ መሪጸ። ብኣንጻሩ ከኣ ነዛ ኣፍቃሪተይ መመሊሰ ክደልያን ክፈትዋን እየ ተገዲደ። ምስ ነብሰይ ከኣ እንታይ እየ ክውስን ዘለኒ? ምስ መን እየ ኸ ክኸውን ዘለኒ? ስድራይ ዝብልዎ ክሰምዕ እኳ እንተሃለወኒ፣ ንዓኣ ከኣ መመሊሰ እየ ዝደልያ ዘለኹ። ኣደ ቆልዓ ምዃና፣ በዓልቲ ሓዳር ምዃና፣ ዋላ ኣብቲ ዝሓለፈ ዝገበረቶ በደል ፈጺሙ ንዓይ ኣይረኣየንን እዩ ዘሎ። እንታይ እየ ክገብር ዘለኒ? እንዳበልኩ እውን ክሓስብ ጀመርኩ። ዋላ እኳ ኣብ ውሽጠይ ዘሎ ስምዒት ንዓኣ እንተዘይነገርኩዋ፣ ኣብ ውሽጠይ ዘሎ ሓሳብ ግን እዚ እዩ። ድሕሪ ቁሩብ መዓልታት እውን ኣብ ስራሕና ጸዊዐ ከነዕልል ሓተትኩዋ። ተራኺብና እውን ኣብ ውሽጠይ ዘሎ ስምዒት እንታይ ምዃኑ ሓተተትኒ። ሕጂ እውን እንተኾነ ኣዝየ ከም ዝፈትዋ፣ ምስኣ ክኸውን ከም ዝደሊ እውን ነገርኩዋ። ስሒቓትኒ፣ "ኣነ እኮ ሕጂ ከም ቀደመይ ኣይኮንኩን። ሰብኣየይ ዝገደፈኒ ኣደ ሓንቲ ቆልዓ እውን እየ። ፍሉይ ወዲ ኢኻ። ከመይ ገይሩ ከ መጺልካ እዚ ሓሳብ?" እንዳበለት ተዛረበትኒ። "በጃኺ፣ ከም ድሌትኪ ክኾነልኪ እየ። ንጓልኪ እውን ከም ውላደይ ከዕብያ እየ" ምስ በልኩዋ፣ ሕጂ እውን እንዳሰሓቐት፣ "ኣንታ እንታይ ኢኻ ትብል ዘለኻ? ኣነን ንስኻን እኮ ኩሉ ነገርና ተደምሲሱ ሕጂ መሓዙት ኢና ዘለና። የግዳስ እዚ ነገር ስድራኻ እንተሰሚዖም ዓቢ ሽግር እዩ ክፈጥር። መሓዙት ክንከውን ጥራይ ዘዋጽኣና።" ሕቶይ ዘይተጸበየቶ ኮይንዋ ይመስለኒ ድንግርግር እንዳበለ መሊሳትለይ። "ኣነ ከምቲ መጀመርታ ተማሃሮ ከለና ዘፍቅረኪ ዝነበርኩ ሕጂ እውን ከምኡ እየ ዘፍቅረኪ። ደሓር ከኣ ምስ ስድራይ ዘይኮነ ምሳኺ እየ ሓዳር ክገብር። ኩሉ ቅድሚ ሕጂ ዝገበርክዮ ነገር ፈጺሙ ክዝክሮ ዓቕሚ የብለይን። ሕጂ ኸ እንታይ ኢኺ ክትብሊ? ተማሃሪት ኢልካኒ በቃ ግደፈኒ እስከ። ሕጂ ኣነ ኣደ ቆልዓ እየ ይብለካ ኣለኹ። ግዳ ሃባ እቲ ስኮባ ክቕበለካ" እንዳበለት ነቲ ሒዘዮ ዝነበርኩ ስኮባ ካብ ኢደይ መንጠለትኒ። ስራሕ ንዓጽወሉ ሰዓት ኣኺሉ ስለ ዝነበረ ከኣ፣ "እስከ ኮፍ በሊ። ንምንታይ እዩ ሰብኣይኪ ገዲፍኪ? ካብ መጀመርትኡ ንምንታይ ተመሪዕኪ?" ኢለ ሓተትኩዋ። ንሳ ከኣ ካብ መጀመርትኡ ኣመጻጽኡ ትኽክል ከም ዘይኮነ ነብሰይ ይነግረኒ ነይሩ፣ ግን ከኣ እቲ ዝነበረ ኩነታት ምስኡ ክውስን እዩ ከገድደኒ ክኢሉ። ዋላ እኳ ብዕድመ ካባይ ዝዓቢ እንተኾነ ከይፈተኹ እየ ተቐቢለዮ። ኣብቲ ፈለማ ኣብ መንጎና ብዙሕ ቆይቂ እዩ ነይሩ። ክገድፈኒ እዩ ከኣ ዝደሊ ነይሩ። ምኽንያቱ ስድራኺ ምስ ወላ ሓደ ወዲ ቀሪብኪ ከም ዘይትፈልጢ እዮም ነጊሮም ነይሮም። ንስኺ ግን ከምቲ ዝበሉኺ ኣይጸናሕክን። ኣነ ኣብ ኣፍሪቃ ድንግል ጓል እየ ክምርዖ ዝደሊ ነይረ ብምባል ክነጽገንን ደቂ ሒዘ ካብ 4 ወርሐይ ኣትሒዙ ኩሉ ግዜ እዩ ዝቋየቕ ነይሩ። ምሳኻ ብሓንሳብ ከለና ዝነበረና ርክብ ከኣ ትፈልጦ ኢኻ። ኩሉ ነገረይ ንዓኻ እየ የሕሊፈ ሂበካ ነይረ። ሕጂ እውን እንተኾነ ከማኻ ኣብሊጸ ዝሪኦ ሰብ የለን። ኣብቲ ሽዑ እዋን እቲ ዝነበረ ኩነታት ኣገዲዱኒ ምስ ዝፈትዎ ዘይኮነስ ምስ ዘንብረኒ ሰብ ክመርጽ እየ ተገዲደ። ንስኻ ኣዚኻ ብሉጽ ወዲ ኢኻ። ሕጂ እውን እንተኾነ ኣብ ልበይ ፍሉይ ቦታ እዩ ዘለካ። ብዝኾነ ግን ኣብ መንጎይን ኣብ መንጎኻን ዝተፈጥረ ነገራት ኣዝዩ ዘገርም። እቲ ዘሐጎሰኒ ነገር ግን ንስኻ ኣብዚ ደረጃ እዚ በጺሕካ ተመሊስካ ንዓይ ካብ ዝወደቕኩ ከተተንስኣኒ ምኽኣልካ እዩ በለትኒ እንዳነብዐት። ከይተረድኣኒ ካብቲ ዝነበረቶ ስሒበ ሕቑፍ ኣበልክዋ። ኣጆኺ ሕጂ እውን እኮ ብሓንሳብ ኢና ዘለና በልክዋ። ስንብድ ኢላ የእዳወይ ካብ ሰብነታ እንዳደፍአት ኣይከውንን እዩ፣ ግቡእ ኣይኮነን፣ ስድራይን ስድራኻን ኣይቅበልዎን እዮም። ብሓንሳብ እንተኾይንና ንስድራይ ስክፍታ ንስድራኻ ከኣ ጓሂ ክኸውን እንተደሊኻ ናይ ብሓቂ ኣብ ጎነይ ኮንካ ህይወተይ ክልውጥ ሓግዘኒ። ኣነ ነዛ ሓንቲ ጓለይ ብሰላም ከዕቢ ንስኻ ከኣ ንዓኻ ትመስል ድለ ምስ በለትኒ ብዝኾነ ኮይኑ ናይ መወዳእታ ውሳኔ ከምዚ ኢለ ኣፍለጥኩዋ። ኣነን ንስኽን ብሓንሳብ ኮይንና እዚ ትካልና እንዳግፋሕናዮ ክንነብር ኢና። ብዛዕባ ስድራ ኮነ ብዛዕባይ ክትሓስቢ ኣየድልን እዩ ብምባል ንዘረባና ዓጸናዮ። እቲ ናይ ብሓቂ ኣብ ውሽጠይ ዝተቐመጠ ድሌት እየ ነጊረያ። ነዚ ሓሳበይ ዋላ ሓደ ዝተቐበለኒ ሰብ የለን። ሓወይ ነጊረዮ ፈጺሙ ብሓሳበይ ክሰማማዕ ስለ ዘይከኣለ ካባይ ርሑቕ እዩ። ኣብዚ ሕጂ ሰዓት ኣነ ብውልቀይ ነዛ ሰብ እዚኣ ምስ ጓላ ጠርኒፈ ብሓንሳብ ንነብረሉ መንገዲ እየ ዘመቻችእ ዘለኹ። እቲ ሓወይ ዝኸፈተለይ ናይ ስራሕ ዕድል እውን ብሓንሳብ ኮይንና ክነዕብዮ እዩ ድሌተይ። ስለዚ ኣሕዋተይ ኣብዚ ውሳነይ ኣመልኪትኩም እንታይ ሓሳብ ትህቡኒ? ነዛ ሰብ እዚኣ ተቐቢለ ምሳኣ ክነብር ዶ? ወይስ እቲ ዝሓስቦ ዘለኹ ሓሳብ ጌጋ እዩ? ኣብዚ ሕጂ እዋን ቅኑዕ ውሳኔ ንክውስን መኻሪ የድልየኒ እዩ እሞ ሓሳብኩም ኣብ ኮመንት ኣስፍሩለይ። የቐንየለይ።